لما أنت دما كم زعينت بحر زلوا قال نستيتي أبكون نخان حرد أهل خوينا قلت إفخار حقه بزبل رأسي حيزل كامت زلهم كم زعينت قال نستيتي حبيرات كان حرد أهل حدا عود صهنا فقراوي أيه اللي وكانيو قلت إفو يزخر لف خالاي دما نسخا كيدا لخان هلخا نساب زلاليتو الساعات لبخا قوديا سمعت كان فقرخان كيوت ألكا نس فقرخا كلخا قديفات كان مخاد دلوتيا سلسي دما مسمر هيوت كان كتسحت التقبر علامة خان غد زنقع كل جزي تخبار انت فكار انك خون تخجبر لني هميك حقوسان نابلكا بعبيت حتو تاتا اموراخا بيزين كخون انا جبرت التنبر قوال نستيتيا بتقاللي حنك اللي تيزوحانت قوال نستيتيا فقراوي هيوت من مسرات ويدما فت فقراوي هيوت ننويح جزي ناي مصنا حد اللي تعاقمو وسانو يبلانيو سلازي زم لما أنت زنقرك بهرتات زلوا قال نستيتي بهيوت كان دحردا هلا إذا فقراوي هيوت سلام زي مخانو ناتكاتفقات أيخوانن كاب زلوا دليتاتن كاب زلوا لمدن تتلع على يمو خزي كاب هيوت كاوصايا إذا كترحق قال لك كايلة لما أنت زمت أخولكا قال نستيتي ملكتا نايك أربا ودي وي عركي اندحردا هالي وايو إذا من قد زي حاوئيو محازايو ممهرتايو زمدايو بزبل بستفلاليو السببات لعليها مزخونه ودي ركب اندحردا هلوا لعليها زي خونه زبزح غزي اول مستود تبعتاي تحلف اندحردا خوينا سمعتاوي اكلاوي دغاف كاب كال ود تبعتاي تصبى اندحردا خوينا اذا قال نستيت زيا ايتدليكانيا فروحي زني وي فراو ركب جميريلكا كتزارب كلخا كاب كالوت دك تبعتيو بزتفلي منقدو مزخونه سب ركب علني جمير الله مالتيو كاب كلهم دك سبعتيو بالتفلي ملكعو التخبرو التفكرو اب هيوتي زحشه تركم زهبو الكان دحردها امينكا خوينكا مسؤ زنصاصر وي دما مسؤ معر زخونه ود تبعتاي كالي اكون خاكلي بلون اذن دحردا تغبرها ليا خوينا كل نجر ايملطني زعينتو مس كل سب بمعرق قربيتا كتخيد تدلي مساخات زي خوينلا مستخالين ختكون مسو تزي خوينلا دما مساخان ختقصل عدلاتنا مچاچوت تتصنح قال نستيتيا ጸጊምዋ ንዓኻ ከም ብጥያ ንቤስት ፍሬንዳ እንድሕርትጥዩ ኮይና መሓዛ ኢላ ምኽንያት ዝቀረበቱ ወዲ ተባዕታይ ንዓኻ ከተካፍለካ ዝነበራ ሚስጥራ ሓዘና ፍቅራ ሓጎሳ ንኡና ኸረት እንድሕር ተካፍሉ ሓግዛነት ትብሎ ጓል ንስቴት እንድሕርዳ ኮይና ልባ ተደላዲሉ ምሳኻ የለን ማለት እዩ ከምዛ ዓይነት ደቂ ኣንስትዮ ህይወት ካን እንድሕርዳ ኣቴን ኮይነን ስምዒትካ ኩሉ ግዜ ሕውስስ ንክብል ዝተስተኻኸለ መንገዲ ንክህልወካ ትክክለኛ ትርጉም ፍቅሪ ንከይትፈልጦ እየን ዝገብራ ካብ ወዲ ተባዕታይ ዘድልያ ነገር ብምሉ ካባኻ ጥራሕያ ክትራህቦ ዝግባ ፍርቆ ካብ ካሊ ወዲ ፍርቆ ድማ ካባኻ ትብለካ ጓል ኣንስተይቲ ትኾይና ተቕሊል ከናብኡ ክዲልካ ተቕሊልካ ግደፋ خلاي دما كترحقا زلكا ወይ ሕማቅ ባህሪ ዘለዋ ጓል ኣንስተይቲ ትኩረት ዝስሕቡ ፎቶታት ኣብ ማሕበራዊ ሚድያ ብበዝሒ እትልጥፍ እንድሕርዳ ኮይና እዩ እዚ ማለት ሰውነታ ዝተገላለጸ ዝሓፀረ ክዳን ወይ ድማ ሽፍታን ዝመስሉ ፎቶታት መብዛሕትኡ ግዜ ትልጥፍ እንተኮይና እዩ ናይዚ ተቐጥተኛ ትርጉሙ ካባኻት ተሰምዖም ናይ ኣድናቆት ቃላት ንዓየ እኹላት ኣይኮኑን ኢላ ትሓስብ የፍቅረከ ጽብቕቲ የክትብላ ትኸሊኻ ግን እኹላ ይኾነን ፎቶ በመልጠፍ ዝተፈላልዩ ሰባት ኣብ ኮሜንት እናኣተዩ ጽባቃ ክዛረብዋ ከለው ውሽጣ ረኸ ይብለላ ተሓደ ክትጽብቕ ይብላ ተሓደ ሴክስ ይብላ ተሓደ ዘሻፍዱ ቃላት ይጽሕፈላ ብውሽጥ መስመር ዝዛረብዋ ድማ ግደፉ ብጣዕሚ ብዙሓት እዮም ከምዝታት ብምግባር ውሽጣዊ ስምዒታ ክረክዕ ትገብር ጓል ኣንስተይቲ ተኾይና ናትካ ፍቅሪ እኹል ኮይኑ ክነብር ይኽእልን እዩ ካባኻ ዝሕሾ ወዳት ምስራኸበት ገዲፋት ካንምኻድ ሕዝውን ድሉትያ لعل متن نفسها زلوا قمت لعل متن نفسها زلوا ملكتها لعل سبيم كدنا أزقبأني على كامش بتعمل لعل متن زخانة فقري لنفسها كهلوا كخلو كل سب كدنا أكاخات لي توصل نسب انحرد نكاهوينو زو حدا كمسيلو يسمعك ناخل سب تخرت ناخل سب فقري تتصبق على نستيتيات تخون أزد ما فقراوي هواتكم سلامة وخينو نكي أتصل تخكلنيا طعم فقري نكي ترخبو يزقبر اتحادة مصيح مسكم اتحادة ود ድማ ክተቕነአካ ትፍተን ኣብ ኮሜንት ብዝጽሕፉላ ብውሽጥ መስመር ብዝጽሕፉላ ጽሑፋት ኩሉ ግዜ ናተናድድካ ንኽትነብር ናታ ጥፋት ከሎ ናቶ መውደት ጥፋት መሲሉ ንክርአየካ እናገበረት ትነብር ጓል ኣንስተይቲ እያ ስለዚ ትኩረት ዝስሕቡ ዝተገላለጹ ፎቶታት ሽፍዳን ዝተመልኦም ፎቶታት ኣብ ሶሻል ሚድያ ትልጥፍ ጓል ኣንስተይቲ ተኾይና ኣይተድልካን እያ ሳልሳይ ድማ ዘይተድልካ ጓል ኣንስተይቲ ሓቢራት ካን ተቐጽላ ዛ ጓል ኣንስተይቲ እዚኣ ድማ
هيوتك بزتستخاغل من قد نكي خيد تقبر العلمات أن طفاتنيا كم زخون كانك سمعك تقبر أب هيوتي ما نمسا يدلينا نيلا بخرعة التزارب قال نستيتي تخوينا مودما أو أفكا كم زيلاتك تفلت تخوينا قدفة زاقوال نستيتي زيا نعاها تخونا يكونتن ما بسحتو يسب زبها هلازي تنكار إيز مسلو كل سب نبدلا كل سب ناقف عسل زخدأيو أبزخونا جزي أبزو سانة زبتحت ويدما بعرسات أنكارا سلازخونت مدقفة يدليان عرسة متأمانا لعلمات أنيو لنفس حف كتاب بالتخل قوال نستيتيا زبل ترقم يزهبو ما بسحتو يسب إذا كن تنكار زي خوانس نايس مئة دخمتيو نتخكلن يا ترقمو كاب بقول عنتا جميرات تفلتهم سبات قال نجار خجبروا خلو كاب هيوتا بقليل يتوقرن ጸገማት ከገጥሙ ከለው ከክንድ መፍታህ እትጸገምን እትሰብን ባዕሉያ ካብቲ ህይወታ ገለል ተብለም እዚ ማለት ሓላፍነት ወሲዳ ምስ ቤተሰባ ምስ መሓዙታ ምስ ናይ ፍቅሪ መሓዛኣ ሓቢራ ክትቅጽል ወይ ክትሽከም እትኽእል ጓልንስቴት ኣይኮነትን ብውሽጣ ቆራጽያ ንኹሉ ነገር ውሽጣ ዝደንደነ እዩ ማንም ሰብ የድለነን ዝብል አተሐሳስባ ካብ ሰብ ተፈልያ ንኽትነብር እዩ ዝገብራ እዚኣተን ብዙሕ ግዜ ምልክተን ኣብ ድራማ ዓለም ዝነብራ ደቂ ኣንስትዮን ኣብ ስራሕን ምስ መሳርሕተን ኣይጣሕ ኣማን ምስ መብዛሕትኦም ቤተሰበን ባእስየን ምሰዲያ ክኸውን ይኽእል እዩ ባእስያ መብዛሕትኡ ግዜ ክትሪኣ ከለኻ ክትዛረበካ ከላ ቅድመ ሕዚ ዘሕለፈቶ ፍቅራዊ ህይወታ ወይ ድማ ናይ ዋልድ መሓዙታ ከምዚ ጌርና ከም ተሕሊፍና ኢላ ክትዛረበካ ከላ ኩሉ ግዜ ንሳን ጥራሕያ ሜን ካራክተር ንሳያ ኩሉ ግዜ ትብደል ንሳያ በደልታ ኩሉ ግዜ ዞም ጥቃ ዘለው ሰባት እዮም ኣብ ህይወት ታሪኻ ንሳን በደልታን ከም ዝኾኑ ጥራሕያ ትዛረበካ ሓደ ግዜ ንሰበዲላ ይትፈልጥን ብምንም ተኣምር ንሰበቀይ ማይትፈልጥን ያ ነባዕላ ከም ብጽእቲ ንኻልኦት ሰባት ግን ብጣዕሚ ክፉኣት ከም ዝኾኑ ዕድላ ብኸምዚ ዝተኣሳሰረ ከም ዝኾነ ትዛረበካ ጓልንስቲ ተኾይና ጠርጥራ كل سب كجاجة يخلم بايزوي كل سب نقربا نبدلك كخير يخلن يو كاب كل سب زرح كان حدا خوينكا مس عرسخه زخونه صقملك مالتيو اب هيوت كتنبر كلخه صقمات كغطمخا خلو نتصقمات نمقرف طنكار يدلي زاقوالن سيتي زي اگن ገለጽ صقم كتركب كلا كاب سبات ስለተረحق ስለተወግዶም ማሐዛዩ ቤተሰበዩ ፍቅረዩ ዝብል ርህራህ በውሽጣ ስለዘይብላ ቶሎ ያካብ ህይወታት ተውጿም ስለዚህ አነታይ ጉዳይ እንድሕሪልካ ነብዚ ህይወት እዚ ንስኻውን ከምቶም ትማሊ ኣብ ህይወታ ዝሓለፉ ሰባት ዝኾነ ግዜ ብዝኾነ ጉድለት ክትራኽበካ ከላ ፍጹም ሰብ ስለዘይለ ከክንዲ ብቕረታን ብምትእመማንን ምሕላፍ ከክንዲ ነገራት ቀሊልካ ምርኣይ ንዓኻውን ካብ ህይወታን ጢራን ምውፃ ቀሊል መንገዲ ዝኾነላ ሰብ ክሕመኸሎ ጽባሕ ንዓኻ ምዃኑ ሓሲብካ ስማያ እሞ ድማ ብጋህዲ ብኹርዓት ኣብ ህይወተይ ማንም ሰብ የድልን ኢላ ትዛረበካ ታለ ናትካ ቦታ በየናይ ምዃኑ ጠርጥር ሕተት ፍለጥ ካሊ ድማ ራብዓይ ነጥበይ ሓንቲ ጓልንስቴቲ ረሓቃ ኣይተድለካን ኢላ ዝዛረበካ ከልዋ ካብ ዝኽእል ባህሪ ምስ ኤክሳ ተራኸብ እንድሕርዳ ኮይና እዩ መብዛሕትአን ደቂ ኣንስትዮ እዚ ጉዳይ እዚ ክገጥም ከሎ ታይለን ይዛረባ ናይ ሕሉፍ ታሪኸይ ሕሉፍ እዩ خزي ما حزوتينا ناي قدم تاريخي نامصخه حزيت تقطقني مزودزي كل ነገር ወዲናይና አይትقنا ፍቅራይ ምሳኻ እዩ ብዝብሉ ዝተፈላልዩ ምኽንያታት ምስ ኤክሳ ዘለዋ ርከብ ንከቀጽል ሰሚዕቶም ንክተኣሳሰርና ገበረት ትጸንሕ ጓልንስቴትያ ባይዘወይ ና ፍቅር ታሪኽ ምዝነበረካ ሰብ ምሕዝነት ቅጽል ይልካ ምሕሳብ ዕሽነትን ቁልዕነትን እዩ ከምዚላትካ እንድሕር ኣሚንካ ተቀቢልካ ያ ኮይንካ ኣብ ሕማቅ ኩነታት ኣለኻ ዝሓወይ ኣብ ዝኾነ ሰዓት ስሚዕቶም ምስተኣሳሰረ በውሽጦም ይቕረ ምስተባሃሉ ይሕሸኒላ ምስመረጸቱ ገዲፋትካ ያትኸይድ ፍልጡ እዩ መብዛሕትኡ ሰብ ኤክስ ልባህል ነገር ዝሃለው ዘይስማዕምዕ ነገር ተፈጢሩ ስለዝተፈላለዩ እዩ እምበርሲ ፍቅሪ ስለዘይነበሮም ኣይኮነን ተፋቂሮም ሓቢሮም ይቕጽሉ ነይሮም ኣብ ዝኾነ መንገዲ ከይተስማዕምዑ ስለዝተረፉ ተፈላለዮም ናባኻት መጽእ እዚ ዘይስማዕምዖም ወይ ኣብ መንጎኦም ግድግዳ ዝፈጠረ ነገር ድማ ምስተቀረፈ ናብ ፍቅራ ዘይትምለሰሉ ምክንያት የለን እዩ ስለዚ ምስ ኤክሳ ከም ቀሊል ተጽሓሓፍ ድሕነታ ትጠያየቕ እንድሕርዳ ኮይና ብፍላይ ድማ ኢቨን ዘይትጽሓሓፍ ኮይና ብዛዕባ ኤክሳ ልዕል መጠን ተውጋዕካ ተኾይና ዘሕለፍዎ ነገር ብምሉእ ተመሲጣ ትዛረብ ተኾይና ናይ ሓዘን ተኾይኑ እናበኸይት ናይ ስሓቅ ተኾይኑውን ደስ ይልዋ ሙቕኢላ እንድሕር ተዛረበካ ኮይና እዛ ጓልንስቴት እዚኣ ምስ ኤክሳ ፍቅር ኣለዋ ማለት እዩ ዘይወፀ እዚ ናይ ስምዒት ምትእስሳር እዚ ደርቢካ ከይኻደ ከይተጎዳእኻ ብሕዚትካ ካብታ ጓልንስቴት እዚኣ ረሓቃ ኢኻ ከምዚ ዝገጠመኩም ኣሕዋተይ እንድሕር ዳ ሃሊኹም ኮይንኩም ምስክርነትኩም ኣብ ኮሜንት ኣስፍሩልይ
እዚ ባህር እንድሕር ደኣ ሃልዋ ወይ ነይርዋ ኮይኑ ምፍልላይኹም ዘይተርፍዩ ወይ ተፈላለይኹም ኢኹም ወይ ብቀጻሊ ክትፈላለዩ ኢኹም ጎዲኣትካ ያ ድማ ትኸይድ ኩሉ ግዜ ንሳያ ልክዕ ብናትካ ስሕተት ከም ዝተፈላለኹም ንክስምዓካ ትገብር ስለዚ ከይቀደመትካ ቀድማ ኣብ ቀጻሊ ብኻላ ሓሳብ ክመፀኩም እየ إذا حسب طقيماتكم دحر دا خوينا إذا فيديو لايك كبروا أبقى تسألك سرحلكم تدلي وانا قرت اللي دما أبقى من سيكشن أفلتوني إخوم أبقى تسألك على حسب حزالكم كمت إيه كساب الشعو سلام